ሳልሞን ኢንተርቴይንመንት። ሳልሞን፣ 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 ሳልሞን። ማለት ንዓይ ዓቢ ሓወይ እዩ። ብዘይ ቀልዓለም ዓቢ ሓወይ እዩ። ምሻሎ ብዙሕ ነገር እዩ ዘተባብዓኒ ኣብቲ ስርሑ። ሓደ መዓልቲ ሲ ዘይርስዓ፣ ሓደ መዓልቲ እንታይ ኢሉኒ መሲልካ፣ ኣብዚ ስነ ጥበብ ብዙሕ ተፈልየ ነይረ። ረኺብኒ ሓደ መዓልቲ ኣብቲ ኮሜዲ ግዲ ይረኣዮ ነይሩ ናተይ። እንታይ ኮንካ ዘይትሰርሕ ገለ ኢልንስ፣ ዳዕሎ ስቕ ኢሉ እቲ ባይታኻ ኣይጠዓመን ገለ መለ ገለ ገለ ብሎስ። ደሓን ንዳዊት እዮብ፣ እቲ ኣነ ዝፈልጦ ዳዊት እዮብ ተረኺብካዮ ሰላም በሎ ኢኻ፣ ሓርነት ሰላም ኢልካ በለለይ ኢልኒ። ሕጂ ክትምለስ ኣለካ፣ ምሻሎ ናብቲ ስነ ጥበብ ንኽምለስ ብዙሕ ብዙሕ ዝጽዕር ዝነበረ ሰብ እዩ፣ ምሻሎ ወላ ዘረብኡ ኣብቲ ስነ ጥበብ ክሰርሕ ከም ዘለኒ፣ ምሻሎ ንዓይሲ ዓብዪ፣ ኣይርድኣንን ነይሩ ሽዑ እምበር፣ ምሻሎ ከምዚ ክትገብር ኣለካ፣ ከምዚ እስኻ ኣብዚ ኢኻ ከተድምዕ ትኽእል። ምሽ ካብ ቀደምሲ ናይ ዳዊት እዮብሲ ዘለለዮ ኮይኑ ይስምዓኒ። ከምቲ ነዊሕ ብሓንሳብ ዝኸድናዮሲ ኣለልይዎ ነይሩ። ካባይ ንላዕሊስ ሓርነት ወረደ ንዓይ ዘለለየኒ ኮይኑ ይስምዓኒ። ሕጂ ኣብቲ ስራሕ ናቱ ኸኣ ዝያዳ በቲ ስራሕ ናቱ እንድየ ኣነ ዝፈትዎ። ልዕሊ ኩሉ ዘይርስዓ ዕድል ኣቦን ወድን ትብል ድራማ ኣላቶ። ኣነ ከም ዓቢ ሰብኣይ ኮይነ ገለ ዝሰርሓ ገለ ብጣዕሚ ዝፈትዋ ዝነበርኩ ድራማ እያ። ሕጂ ኣዝዩ ምሻሎ ክሰርሕ ዘለዎ ኣብቲ ሞያ እዩ፣ ምሻሎ ክሕገዝ ዘለዎ። ጽሑፋቱስ ገና ኣይተተንከፈን ኢለ እየ ዝብል ኣነ ማለተይ። ምሻሎ ካልእ ጽሑፋት ከማን ይወጽእ ኣሎ፣ ይትረፍ ናይ ሓርነት ግደፎ እሞ፣ መዓት ጽሑፋት ይወጽእ ኣሎ። ስለዚ ሓርነት ብዙሕ ነገር ከፍሪ ይኽእል እዩ ዝብል ግምት ኣለና። ግምት ዘይኮነ ኸኣ ልክዕ ከፍሪ ይኽእል እዩ ዝብል ግምት ዘይኮነስ ብልክዕ ከፍሪ ይኽእል እዩ ዝብል እምነት እዩ ዘለና ኣነ ብሓርነት ማለት። ማለት ንዑ ዝገበርኩሉ ከቢድ ነገር የለን። ከም ሓቂ ማለት ጽቡቕ ክዛረብ ዳደሊ እምበር፣ ልክዕ ዓርክና እዩ፣ ሓውና እዩ ማለት እዩ። ኣብ ዝተፈላለየ ኣጋጣሚታት ከኣ ንራኸብ፣ ኣብ መርዓ ከም ዝበልኩኻ፣ ኣብ ጥምቀት፣ ኣብ ኩሉ ሓዘን ይኹን ሓጎስሲ፣ ካብ እቲ ንላለየሉ እዋንሲ ስጋብ ሕጂ ከም ኣሕዋት ኢና ማለት እዩ። ስለዚ ብዓቢኡ ነዚ እቲ ሕውነት ምስኡ። ዝያዳ ዘራኸበትናን ዘላለየትናን መርዓ ኤፍረም ተዓሚረ እያ። ኣውሎ ምስ በልኩ ደጋጊሙ ሸሊምኒ። ድሕርዚ ብሓንሳብ ኣብ መኪንኡ ኮይና ኣነን ንሱን ወዲ ሱዳንን ዝርከቦም ክነውግዕ ጀሚርና። ኣብዚ ሓጻር ግዜ ሓርነት ብኸመይ ትናበር፣ ካብዚ ብጥበብ ኣይከሰብካን ሓቀይ ወዘተ ብዝብሉ ሜላ ገይሩ እናሓተተ ሓፈሻዊ ስእሊ ምስልታተይ መነባብሮይን ኣድቂቑ ፈሊጥዎ። ኣይደንጎየን ሽዑ። በቃ ክተሓጋገዘኒ ጀሚሩ። ናብ ኣስመራ ኣብ ዘዝመጸሉ ብሓንሳብ ንውርሕ ኣዕሩኽ ኮይና ተዋሒድና። እታ ዘይርስዓ ሃንደበት ዝኾነትኒ ግን ክነግረካ። ዳንኤል ዘምጽኣለይ ሞባይል ኣሪጋ ባትራ ደኺሙ። ክትኣብየኒ ምስ ረኣያ፣ ኣነ ከይፈለጥኩ ገሾ ኣብ ዝመጸሉ እዋን ሃንደበት ሳርፕራይዝ ገይሩ ሞባይል ኣምጺእለይ። በፍጹም ኣነ ኣይተጸበኽዎን። ገሪሙኒ። ኣዝየ ኸኣ ተሓጒሰ። ዋእ፣ ንህለኹልካ። ላፕቶፕ ኣይረኣኻለይን። ሳላ ሞጎስ፣ ኣብዚኣ ትሪኣ ሞባይለይ ኩሉ እዩ ተቐይሩ። ንህለኹልካ ኣብ ፍላሽ ጽሑፈይ ይሕዝ፣ ተደልየ ኸኣ ከፊለ ፕሪንት ይብል፣ ኣብኣ ይድውል፣ ኣብኣ የንብብ። እዛ ሞባይል እንኮላይ ላፕቶፕ እያ። ድሕርዚ ኸኣ ንህለኹልካ ዘኹርዓ ባድላ ከዲኑኒ። ርሒሰን ኣነ ኸኣ ባድላ ንባድላ ኮይነልካ። ሳልሞን ኢንተርቴይንመንት ኸኣ ከዲኖምኒ። ስለዚ ጥበብ ዓቕሊ ጻዕሪ እዩ። ሃብተይ ከኣ ጻማ እቲ ውጽኢት ፍቕሪ እዩ። ሞጎስን ንዕኡ መሰልትን ከኣ ንዓይ ክብሪ እዮም። ብፍላይ ሞጉሻ፣ ኣነ ክዓብን ብጥበብ ክምዕብልን ብሃንቀውታ ካብ ዝጽበዩ፣ ኣጆኻ ካብ ዝብሉንን ዝደጋገፉንን ሞራለይ ሓፍ ዘብሉን ሓደን ኣላይን ወዲ ዝግህርን እዩ። ሞጎስ ክብርን ሕልናን ዘለዎ ንፉዕ ሰብ እዩ። በዚ ኣጋጣሚ ኸኣ የመስግኖ። ክነፋንዎም ኢልና ሕጂ ኣማኑኤል ኣልኣዛር እዩ ነይሩ እንዳ ዜና። ታስታይ ቀዳም ዝኸዱ ዓርቢ ቀዳም ዝኸዱ ቀዳም ናይ ከምዚ ዓርቢ ለይቲ ከይዶም ኣሎ። ኣነ ኸዓ ቀዳም መፅየ ናብ ኣማኑኤል ኣልኣዛር ኤማ ብሎ ኣላ ንሳ ብሰነዳ ክበካ እየ ኣላትኒ ፍላሽ ማለት እዩ። ምክንያቱ ክትቃላሕ ዘለዋ እያ። ዋላ ዳንኤል ኢንተርቪው ክገብር ከሎ እውን ክገልፆ ደሊ ነይረ። ሕጂ ክገልፆ እየ። ነዚ ዕድል እዚ ብምግጣምኩም ናይ ብሓቂ እየ ዘመስግን ፊላ ዓርኪ። እዛ ግጥሚ እንታይ እስኪ ትብል? ኣሚነ ተኣማሚነ ዝኣምኖም ልኢኸስ ድቅስ ሓዲረ። ኣሚነ ተኣማሚነ ንመርሃዊ ንዳንኤል እንድሕር ኣሰሊፈ ናትናኤል እንድሕር ኣሰሊፈ ናትናኤል ከዓ ኣብቲ ቮልታ ስጳኛ ከዓ ካልእ ገብር ኣሎ ታሪክ ገለ ኢለ ነዚኦም መሪቕ በቃ ኣማኑኤል ኣልኣዛር ሕጉስ ኢሉ ፈኒዋ ሽዑ ልክዕ ምስታ ነፋሪት እንዳኸዱ ከለዉ ክኣትዉ ከለዉ እታ ናተይ ትቃልሓ ኣላ። እቲ ዝገርመካ ተዓዊቶም። ሽዑ ንተቦ ደዊለሉ፣ ንክብረኣብ ደዊለ፣ ንብዙሓት እየ ደዊለ። በቃ ናይ ሓጎስ ምስ በዓል ጂጂ ኣማኑኤል በርሀ ገለ ኮይና ግሩፍ በቃ ተሓጉስና ኢና ቢልና ነጢርና ተቢልና ገለ መለስ ኪድ ክብል ከለኹስ ወዲ ዘኩ ኸዓስ ንዓ ሓርነት ዓርከይ እታ ብቐዳማይ ሬድዮ ሲ ተኸታቲለዮ ንሳ ሲብካያ ዲኻ ንሰብ? ዋይ ኣይሃብኳን ወዲ ዘኩ ዓርከይ። ቤላ በል ኣምፅኣለይ ይብለኒ። ሕራይ ሰዓት ክንደይ ክፅበየካ? ኣብዚኣ ሰዓት ሕጂ በቃ ገዛ በፂሐ ክመፅእ እየ፣ ካብ ገዛ ከምፅኣልካ ፅሒፈ እየ ከማን ብኮምፒተር ገለ። በቃ ምፃእ ንበል። ማይ ይሃርም ነይሩ ዘይትርስዓኒ ወዲ ዘኩ ዝክራ እዩ ፅቡቅ ገይሩ ይድውለለይ። ኣታ እንታይ ኢኻ ኮንካ? ኣታ ምፃእና እባ ቀልጥፍ ገለ። ኣንታ መፃእኳ እታ ማይ ይሃርም ስለ ዘሎ እታ ወዲ ዘኩ ዓርከይ ገለ ተበልኩ ትኺሉ ናይ ብሓቂ ወዲ ዘኩ ብለካ ትኺሉ ናብ ገዛ ይመፅእ። እንታይ ጭቃ ከይፅየቕ ኢልካ እምበር ገለ ኣንታ ከምኡ ይኮንኩን ኣታ ወዲ ዘኩ ክፅበየኒ ኢኻ ኢለ እሞ ስራሕ እንድየ ደልየ ኣነሲ ሰሚዐ በቃ ንሳስ ንሰብ ከይትህባ ኢለ እየ ፈሪሐ ገለ ኢሉ ስቕ ለብለኒ። ሕጂ እቲ ኩሉ ነገር ነግሮ እቲ ቅርፂ ገለ መለ ገለ ዋላ ናይ ወዲ ዘኩ ምህዞ እዩ ዝገርም። ኣሚነ ተኣማሚነ ጣዕ ኣብ ሞባይል እነ ዋ ሕጂ መንጎ ከዓ እንታይ ንገብረላ ሙዚቃ ፍልይቲ ክትከውን ብሎ ሂፕ ሆፕ ገለ ተመስገን እንድሕር ኣይጠዓመንን ኢልካ ዋላ ኣነ ባዕለይ ክኾነ እቲ ድምፂ ካልእ ሰብ ከዓ ንገብር ብሎ ደሓን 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 ኢልካ ዓካ ኢሉ ይስሓቅ ሓሪ ዓርከ ቀደም ካብ ደርፊ ዳ ጥሮታ ተባሃልካስ ንዓባ ከይተበላሽወና ብለኒ። ደሓን ደሓን ጥራይ እስኻ ብኡ ስርዓ የብለኒ በል ምስ ዜማ ክትሰርዖ ከለኻ ንገረኒ ብሎ ኣሚነ ተኣማሚነ ክብል ከሎ ቅርፅ ቁርፅ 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 ኣቢለ ኮፍ ኣብለሉ ማለት። ሕጂ መብዛሕትኡ ሰብ እንታይ መስሎ መሲልካ ኣብ መርዕኡ ምስ ገበረሉ ኣውሎ ኢሉ ኣውሎ ኢሉሉ ሲ ሞባይል ሂብዎ ዝብሉ ኣለዉ። ኣነ ግን ኣብ መርዑ ምስ በልኩሉ ካልእ ገንዘብ መዓት እዩ ተቢለ ኣኽቢሩ ኣብ ሆቴል ኣደቂሱ ኣድሪሩ ንገዝኡ ብፅሕዎ ዘን ገንዘብ ሒዝኩም ኢሉ ንበዓል ናትናኤል ገለ እዩ ሰይድን ዳንኤል ገለ ዓይነት ክብረት ኣብ ሃኒባል ሆቴል ኢና ሓዲርና። ሕጂ ድሕሪኡ እዩ ሞባይል ዘምፃለይ ዘሎ። ድሕሪኡ እየ ከዓ ድሕሪ ሞባይል ምስ ሓዝኩ እየ ከዓ ኣብ ዓወት እየ ከዓ እዛ ደርፊ ዝገብረሉ ዘለኹ ማለት እዩ። ሕጂ ኣሚነ ተኣሚነ በቃ ነዚኣ ፈትዋ እታ ዝበለፀት ደርፊ ተባሂላ ከዓ ኣብ ስታድዮም ኣቢላ ድሕሪኡ ከዓ ጂጂ ከዓ ዳይሬክት ክገብራ እየ ኢሉኒ ዳንኤል ተስፋ ገርጊ ጂጂ ዳይሬክት ጌርናያ ኣብ ኩሉ ተቢላ ኣላ። እዚ ይመስል እቲ ናይ ዳንኤል ተኸናኒ ኣነ ዝሃብክዎ ከዓ ኣሎ ጊፍት ኢለ ሓይሊ ጸሊም ዳንጋ ትብል ኣብ ጋዜጣ ወፂኣ ነይራ ኣብ ሬድዮ ድሕሪኡ እውን ሓይሊ ጸሊም ዳንጋ ትብል ከዓ ካልእ ገጢመሉ ኣብ ጋዜጣ ወፂኣ ነይራ ዝያዳ ምስታ ናተይ ኣወሃሂደ ከዓ ናተይ ጊፍት ከዓ ሂበዮ። ንሱ እውን ምሳይ ሰነድ ስለ ዘሎ ከርእየካ እየ። እዚ ይመስል እቲ ሓደ በዓል ሓዳር ኢኻ? እዋ። ቆልዓ ወሊድካ ዲኻ? እዋ እታ ተሓጎስካላ መዓልቲ ሸዓ ድያ እንተኢልካኒ ጥራይ እየ። ምክንያቱ እንታይ ነይሩ እንተኢልካኒ ሲ ምስቲ ናይ ኩነታት ጥዕና ሲ ምሻሎ በቃ ንክወልድ ሲ ኣዝየ ዝህንጠ ዋላ በቲ ስድራ ቤት እውን ኣዝየ ዘብል ዝነበርኩ እዋ በቃ ከምኡ ሕጂ እቶም ደቂ ሓወቦይ ከማን በዚ ኣጋጣሚ ከመስግኖም ብምልኦም ኣብ እስራኤል ዘለዉ ገለ ዘለዉ ብምልኦም ድሕሪኡ እውን እዞም ኣብ ዓዲ ዘለዉ ገለ ዓይነት መርዓ ገይሮም እዮም ኣቢሎምኒ። በዓል ታዕሚራ ዘለዎ ብዕራይ ኣዳልዮም በዓል ወዲ ዓብዱ ታዕሚራ ሳሚ ዘለዎም ጉጅለ ብምልኦም ብዕራይ በዓል ዳንኤል ተስፍኦም ዕቑባይ ብሽክለታ እውን ዘለዎ እውን ሓደ ጉጅለ ኢሉ ኣብ ኣወዳድባ ቁሩብ ኣይተሓባበርዎም እምበር ንሶም ከዓ ናይ ስፖርት ከዓ ብምልኦም ከዓ ኣዋፂኦም ገለ እንታይ ክገብሩ ብዕራይ ገዚኦም እቲኦም እዚኦም ዝብለካ ዘለኹ ካብ ተስፍኦም ዕቑባይ ከዓ እቲ ውዳበ ኣይነበረን። ብዝኾነ ግን ንዓይ ኣብ ኢደይ ሂብኒ ማለት እዩ። ብዕራይ ገዚኦምስ መዛወሪ ከዓ ኣብ ሃዋኪን ገለ ተባሂሉ ነይሩ። ኣብኡ ከዓ ከድልዮ እዩ ገንዘብ ኢሎም ከዓ ኣብኡ ኣጋጣሚ ቴክኒካዊ ፀገማት ኣጋጢምና ኣይከድናን ናብ ሃዋኪን። ኣብኡ እናተፀበዩ ከለዉ ገንዘብ ስኢኑ እዩ ተባሂሉ ከዓ ኣብኡ ከዓ ገንዘብ ተዋፂኡ ከዓ ንዕመን ኣብዚ ምስ በልናዮም ከዓ ናብቲ እንታይ ከዓ መዛወሪ ከዓ ብላዕሊ ከዓ 4000 ሂቦም ብዕራይ ገዚኦም። ሕጂ ንምንታይ እዩ እንተኢልካ ንዚ ኩሉ ንሓደ ወዲ ስዉእ ወይ ወዲ ወረደ እሞ ከዓ ሽዑ እየ ክቡር ስነ ጥበባዊ ምዃነይ ገለ ዘበልኩ። እዚ ኩሉ ገይሮምልካ ብዘይ ውላድ እንድሕር ኢለካስ ብጣዕሚ ደስ ዘይብል። ኣብኣ ከለኹ ሚሊ ጓለይ ኢለያ ሚልዮን ዝበልኳ ሚልዮን እዮም ፈተውተይ። ሚልዮን እዮም፣ በቃ ሚልዮን ብመደብ እዮም ሚልዮን። ሚልዮን፣ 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 ሚልዮን ፈታዊ ንሓርነት በቃ። እቲ ኣብ ጁባኻ ዘሎስ እንታይ እዩ እንተኢልካ ንፍቕሪ ኣዝየ ስለ ዝፈትዋ ዘፍቅራ ከዓ ሚሊ ጓለይ ከዓ ሚልዮን ሓርነት ወረደ ቃል ተስፉ ከም ትበሃል ገይረያ ማለት እዩ። ሕጂ ኣብዚ ካብ በዓል ፍሒራ ኣትሒዝካ ሃብተ ገሬስ ወዲ ሻውል፣ ባዕሉ ብዓብዩ ክንድቦን ክንዲ ኩሉ ዝኾነ ከዓ ወዲ መስፍን ብምሉኦም ደቂ ሓወቦይ ዝብለካ ዘለኹ ዝዓበዩ ዝነኣሱ ብዓድን ስታይን ዝኾኑ ከዓ ካባይ ከይተፈልዩ እዞም ኣዕሩኽተይ ዝብለካ ዘለኹ ሕጂ ከየኽፍእ ብጣዕሚ እቶም ኣዝዮም ዝገበሩለይ ወዲ ሃይለ መስፍን፣ ሌተናል ኮሎኔል ሃይለ መስፍን ኣቦይ እዩ። ደፎ ምስቶም ሓወቦታተይ ምስ ኩሉ ኩሉ በቃ ስጋብ ሕጂ ዋላ ኣብቲ ገዛ ናይ ምርካብ እውን ተራ ዝነበሮ ንሱ እዩ። ከምኡ እውን በዓል ጸጋይ ተኽሉ ማለት እዩ። እዚ ኣብዚ መርዓይ ግን ከም ዝብለካ እዩ ነዚ ኩሉስ ሓዳር ምግባር እዩ። ድሕሪ ሓዳር እንታይ ይመጽእ እንተኢሎም ካብ ወለዶ ምቕጻል እዩ። ወለዶ ከም መጺኻ ዶ መጺኡ ሚልዮን ኢለ ሰሚዐ። ኣብቲ ሓዳር ግን ዕግበት ናይ ሰብ ብዙሕ እንዲ፣ ሕጂ ኣብቲ ናይ ምትዕጋብ ኣሎ። ናብ ምዕጋብ ማለተይሲ I don't know። እቲ ቃል ኪዳን ኣይወረደን። ኣነ ናብኡ ክምለስ እየ ኢለ እኮ ኣይሓስብን እየ። ጽቡቕ ሓርነት። እሞ እዚ ከዓ ክንርኢ ኢና ማለት። ብሕጂ እንታይ እዩ ክመስል ስነ ጥበባዊ ስርሓትካን ዕዮኻን ኣብ መወዳእታ ክትገልጸለይ? ኣብ ስነ ጥበብ ሕጂ ዝሰርሓ ዘለኹ ኣርእስታ ተዓቀበለይ፣ ግን ናይ ብሓቂ ኣብዚ ኤፍረም መስፍን ላምፓዲና እዩ ስታይል ገይርለይ፣ ካብቲ ሙዚቃ ኣወሃሂድለይ፣ ከምኡ እውን ቴድሮስ ቴዲ ኬፍ ምስ ሕርያ ኮይኖም ደሪፎምለይ። እዚኣ ክትብገስ ኮላ ብኸም ዝብለካ ዘለኹ በቃ ግጥም ኣቢለ እስከ ረእያ እዚኣ ገለ ኢለ ንኣማኑኤል በርሀ ኣርእዮ ኣብሎ። ኣማኑኤል በርሀ ጽቡቕ ርእይቶ ሂበኒ፣ ንመርሃዊ ተወልደ ኣርእዮ ኣብሎ ጽቡቕ ርእይቶ ሂበኒ፣ ተስፋልደት ኣብርሃ ወዲ ሳባ ኣዝዩ ኸኣ ሞራል ዝህበካ ኸኣ ንዓኻ ርዮባ ቀጽል ሓርነት ንፉዕ እንዲኻ ንስኻ። በዚ ኣጋጣሚ ከማን ከመስግኖ ከምዛ ገበርኩ እውን በዓል እንዳማዕበልኩ እንዳማዕበልኩ ምስ ከድኩ በዓል ዳዊት ፓቸ ንሶም ከዓ ጽቡቕ፣ በዓል ኣብርሃም ገለ ንሶም ጽቡቕ ስታይ እንዳገበሩለይ እንዳኸድኩ ከለኹ ንእሽተይ ቁልዒ ዝነበረት እንዳማዕበለ እንዳማዕበለ ኣስፋሓስ ታሪኽ እዚ ገለ እንዳበሉ ሚኒስትር ዜና ዘሎ፣ ባህላዊ ጉዳያት ህግደፍ ዘሎ ብውልቀይ ክህብል ኣሎ። ምኽንያቱ ካብ ምንታይ ተበጊስካ ኢኻ ተልካ ሰብሲ ጠፊእካ ዝብለካ ዘለኹ እቲ ጸገማት ኣይብለኒ። ኣነ ናይ ይብለካ ኣለኹ። ኣነ ኣብ ስነ ጥበብ ከምዚ ስታይ ኣቢለ ኣይፈልጥን እየ። ከምዚ ናይ ሓሳብ ድኽነት ከማን የብለይ። ትርፊ ክወስድለይን ክምንዝዓንን ገለገለ ነቲ ሽምካ ከጽቕጥዎ እንተ ዝደሊ ተዘይኮይኑ ኣነ ከምዚ ዝብለካ ሓሳብ ጨኒቐኒ ይፈልጥን እዩ። ኩሉ ግዜ ምስ ጸሓፍኩ ኣብ ምጽሓፍ ኣለኹ ኩሉ መዓልቲ። ሕጂ እዛ ዝብለካ ዘለኹ ግን ዝያዳ ኣብዚኣ ሞራል ምስ ሃቡኒ ሃማተይ ኸኣ ጳዕ እንደ ከምቲ ኣቐዲመ ገሊጸልካ ነይረ። ኣብኦም ናይ ቀደም ኣቦታተይን ኣዴታተይን ከምዚ ኣብቲ ጥበብስ ንሶምን እንዳ ዜናን እንድዮም። ክልቲኦም ከኣ ኣይተበሉንን፣ ባህላዊ ጉዳያት ከኣ ክተሓባበሩ ዘሎ ገይሮም። ሕጂ ብግለይ ብስነይ ከምታ ዝተመርዓው መርዓውቲ ብፍላይ እዚኣ ካብ ቁሩብ ሃማመተ ሕግዝ ኣቢሎም እምበር ዳርጋ ድፍእ ኣቢሎምኒ። ንስኻ እንተዘይትደፍኣኒስ መን መጽደፈኒ ዝበሃል ምስላ ኣሎ። በቃ። ተጀሚራ ኣላ። ዘበገሱኒ እቶም መጀመርያ መሰረታዊ ዝሃብኩም ዝበልኩኻ ኩሎም ስታይ ጥራይ ኣይኮነን። ምክንያቱ ንገንዘብ ኢልካ ስለ ዘይሰርሖስ ኣጆኻ ተስሚዕኻኒ እቲ ኢኮ ናትካ ስታይ ገብረኒ እየ። ጽቡቕ ሓሪ፣ ካብዚ ዘመናዊ ኣውሎ ነዛ ሳልሞን ኢንተርቴይንመንት ሓንቲ ክትብለልና ኢኻ። ቅድሚኡ ግን ሳልሞን ኢንተርቴይንመንት ሓደ ህያብ ከበርክተልካ ኣብዚ ቅድሜና ቀሪቡ ኣሎ። እዛ ህያብ ንዓኻ እያ ከም ገጸ በረከት ክትብርከት፣ ሓጻቢት ማሽን ናይ 10 ኪሎ ክትወሃበካ እያ። እዚኣ ድማ ምስቲ ኣብ ዕላል ዘበገስካዮ ሓሳባት ካብ ዕላልካ ተሞርኪሰ እየ ነዚ ሓሳብ እዚ ኣበጊሰዮ። ምናልባት ኣብ ቤተክርስትያን ቅዱስ ሚካኤል እንተዘኪርካዮ ኣደይ ወላዲተይ ዓባይ ስለ ዝኾነት Thank you። ምኽንያቱ እንታይ እዩ ሙዚቃ ቶር ናይዚኣስ እታ ኣጋጣሚ እያ ትገርመኒ ዘላ። ማዘረይ እዚ ንዓይ ተብል ድሕሪ ፋዘረይ ዋላ ቅድሚ ኣብ ሜዳ ከሎስ ብዙሕ ስታይ እንድያ ገይራትለይ። ሕጂ እንታይ መሲልካ I don't know ማለት ሲ ኣዝያ በቃ ሕጂስ ኣነሲ ሳይሞን ዓርከይስ እንታይ ኢልኒ፣ ሳይሞን ዓርከይስ እንታይ ኢልኒ መሲልካ፣ ሓርነት ኢልኒ። ምክንያቱ ንስኻ ስነ ጥበባዊ ተባሂልካስ ዋላ እቲ ገዛኻሲ ዋላ ሓደ ዝገበርካሉ ነገር የብልካን። ሕጂ ማዘረይ ካብ ቀዳማይ እንታይ ኢኻ ኩሉ ለይቲ ክትፅሕፍ ትሓድር ክተብል ወላ ኣብዚ ዋላ ሓደ በቃ ኣነ ዘበልኮምሲ ዘበገስኮምስ ላዕሉ ዝኸዱ ኣለዉ ምሻ ኣሎ። ሕጂ ናይ ትዕድልቲ ገለ ኢኻ ትብል። ሕጅስ ከምኡ ኢላስ ትዛረበኒ ነይራስ ብቐዳማይ ግን ኣጋጣሚ ቀቂድ ምስኻ ምስ ረኸብካንስ ከምዚ ሓሲበ ኣለኹ ገለ ምስ በልካንስ ኣነ ኸዓ ገለ ኢለ ምሻ ኣሎ ሕራይ ደሓን ገለ ኢለ። ሕጂ ኣብ ገዛይ ዝገዝኦ ብዙሕ ነገር እዩ ዘሎ። ሓርነትሲ ዕትሮ ጋዝ የብሉን። ሓርነትሲ ሳሎን የብሉን። ሕጂ ስለ ዘይብለይ ኢለ ኣይኮንኩን ኣነ ስታይ ዘብለካ። እቲ ፍራንክሊ ግን ክሕሱ የብለይን ኣነ። ምስ ኣዕለልኳ ከምዚ ኢለ ገለ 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 ኢለ ምስ ተበልኳ ሞራል ክተብል ኢለ ምስቲ ካልእ መዓልቲ ስታይ ዝገብረላ ኣነሲ ደሓን ሰልዲ ምስ ረኸብኩ ዕትሮ ጋዝ ክንገዝእ ኢና ባዕለይ። ምኽንያቱ ሓቲተሲ ብዙሕ ዝተሓባበረኒ የለን ኢለ። ግን ከም ዝበልኩኻ ኸዓ ኣጋጣሚ ነቲ ስታይካ ዝፈልጥ እምበር ከም ጀልገፍገፍ ኢለ ስለ ዝኸይድ ዋላ ኣብ ዝኣተኽዎ ኦፊስ እውን ስታይል ምሻሎ ከምዚ ሓርነት ከምዚ እየ ስነ ጥበባዊ እየ ኢልካ ምልላይ ቁሩብ ክብር ትብለኒ እያ። ግን ሕጂ ከምኡ ዝበሃል የለን። ካብ ሕጂ እየ ከምኡ እየ ክብል። ምክንያቱ ኣብዚ ከምዚ ዕድል እንድሕር ኣብፂሕኹምኒ ንስኹም እንተኣኽሉ ስታይ ክዛረብ ማለትሲ ነቲ ዝደልዮስ ክደፍኣሉ ምዃነይ ይተኣመን ማለት እዩ። እቲ ሓደ ትርንዒት ኮይኑ ሕጂ ምስ ኣበልኳሲ ኣጆኺ ኩሉ ክገዝእ እየ ዋላ ሳሎን ዘሎ ዋላ ገለገለ ነቢልኒ ሕጂ ኣይጨነቒ ገለ ገለ ምስ በልኳስ ሓርነት ወደይ ሓፃቢት እባ ተትገዝኣልና ኢላትኒ። That's why ሕጂ ንዓ ምስ ረኣኹ ስታይ ኮይኑ ማለት እዩ። ሕጅስ እታ ሓፃቢት ንስኹም ምሕሳብኩም ብምንታይ እዩ እቲ ናታ ከምኡ ምባላ ብምንታይ? ስለዚ ንዓይ በቃ that's why ከዓ ከም በዓል ንገለ ምሻ ኣለካ ስታይ በቃ እቲ ኣጋጣሚስ ገሪምኒ። ደዊልኩምላ ዲኹም? ቴሌፎን ከዓ የብላን። ካብ ዕላልካ እየ ወሲደዮ ሓሬ። ኣጆኻ ሳልሞን ኢንተርቴይንመንት ብሕጂ እውን ተፍርዮም ስራሓት ኣብ ምጽዓንን ኣብ ምዝርጋሕን ክተሓባበረካ እዩ። ዝኾነ ስነ ጥበባዊ እቲ ስራሓት እተበርክቶ እውን ኣብቲ ኢንተርቴይንመንት ክትጽዕኖ ትኽእል ኢኻ። በዛ በጊስካያ ዘለኻ ግን ዝኾነ ሰብ ክረኽበካ ይደሊ፣ ንዓኻ ኣድራሻኻ ብስራሕ ይኹን ብዝተፈላለዩ ንጥፈታት ምሳኻ ርክብ ክገብር ንዝደሊ ሰብ ኣድራሻኻን ቴሌፎንካን ቁጽሪ ሞባይልካ እንተሂብካዮ ዝሓሸ እዩ ማለት እዩ። ብዚ ቃለ መሕትት ዝኸበርኩም ተዓዘብትና እውን ከምዚ ትርእይዎ ዘለኹም ሓርነት ወረደ ብዝተፈላለዩ ንጥፈታት ስራሓት ክትረኽብዎ ምስ እትደልዩ ቁጽሪ ሞባይሉ ኣድራሽኡ ክሕብረኩም ስለ ዝኾነ ሓሬ ቁጽሪ ሞባይልካ ኣድራሻኻ እንተሓቢርካ ዝኾነ ደጋፊኻ ኣድናቒኻ ስነ ጥበባዊ ንጥፈታትካ ዝከታተል ካብ ተዓዛቢኻ ክረኽበካ መታን። ሕራይ፣ ጽቡቕ እዩ። ብመጀመርያ ሳልሞን ኢንተርቴንመንት ብጣዕሚ ከመስግነኩም፣ ብፍላይ ከኣ ፊሊ፣ ብምልኦም እዞም ካሜራማን ይኹኑ ኤዲተራት፣ ነቲ ድኻምኩም ኣፍሲስኩም ንዓይ ተገዲስኩም ምርካብኩም ሓደ እቲ ደስ ዘብል እዩ። ከምዚ ክረክብ እየ ኢለ ኣነ ብስነ ጥበብ ምሻሎ ከምዚ ኣጋጣሚታት ከብል ኢለስ ኣይሓስብን እየ ነይረ። ኣጋጣሚ ኮይኑ ግን ፈጣሪ ደጊፍዎ ማለት እዩ። ጽቡቅ ጌርኩምለይ ኣለኹም። ሕጂ ኣብ ስነ ጥበብ ሲ ባሕሪ እዩ፣ ኣይውዳእን እዩ። ሓሳባት ዋላ ሓደ፣ ኣነ ናይ ሓሳባት ድኽነት የብለይን። ኣብኣ ከለኹ ግን ቁሩብ ምልእ ከብለልካ፣ ስርሓተይ ብሰንኪ ገንዘብ ዘይምርካብ፣ ንሓደ ከይደ ርእየለይ፣ እንታይ ትመስል ኢለ ዘዕልሎ እኳ እንተዘይኮንኩሲ፣ ምሻሎ የቕርቦ እሞ፣ ንኣብነት፣ ሓንቲ ኣብነት ከምጽኣልካ እየ። ክራር ትብል ኣብ ባህላዊ ጉዳያት ኣቕሪበ። 6 ዓመት፣ 5 ዓመት ትገብር እያ ብርግጽ። ኣብኡ ምስ ኣቕረብኩ፣ ከም ዝብለካ ዘሎ ሓጎስ እዩ ዳይሬክት ገይርዋ። ትስፋሕ ተባሂሎም ሓደ መስከረም እዩ። ኣብ ስፍሕ ዝበለ በዓልስ ክትቀርብ ኣለዋ ገለ ተባሂሉ ምስቲ ሕጂ ጸኒሖም ድውሉልካ እንድዮም። ትስፋሕ እዮም ኢሎም ኢልና እምበር እዛ ክራርሲ ኣይትተርፍን እያ ዝብል እንዳ በልኩ ከለኹ ግዜ ምስ ኣበለ ግን ሕጽረታት ብባዕለይ ክሰርሓ ምስ ተገባእኒ። ምኽንያቱ ጽብቕቲ እያ ክራር፣ ኣጋዳሊት ተጋዳሊት ማዕረ ክላሽን እንዳበልኩ እየ ስለ ዝገብር። ንዝኾነ ነገር ግን ሴንሱር ቀሪባ ስለ ዝነበረት እቲ ሓሳባት ክስረቐካ ይኽእል እዩ። ብፍላጥ ድዩ ብዘይፍላጥ ድዩ ኮነ ኢልካ ድዩ ዝግበር ክህሉ ይኽእል እዩ። ብሰንኪ ሕጽረት ገንዘብ እዛ ስራሕ ተደርብያ ነዊሕ ምስ ኣበለት ኦ ኢለ ኣብ ሓደ ኣጋጣሚ ማሕበር ሙዚቀኛታት ክሰርሕዋ ኢሎም ኣቢሎም ነይሮም መበል 50 ዓመት። ኣብኡ እውን ቁሩብ ናይ መድረኽ ጸገማት ፈጢራ ካልእ መዓልቲ ክንሰርሓ ኢና ኢሎም ትጽናሕ እንዳተባህለት ኮላ እዚ ኩሉ ምስ ኣጋጠመኒ ኣነ ኸኣ ናብ ድምፂ ሓፋሽ ሰዲደያ ማለት እዩ። ድምፂ ሓፋሽ ከኣ ተጋግያ፣ ተቓሊሓ ማለት እዩ። ሕጂ ኣብዚ እንታይ ጌጋታት ኣሎ መሲልካ ፊሊ ዓርከይ? እስኻ ዝፈነኻለይ ግጥሚ ኣብ ድምፂ ሓፋሽ እንድሕር ፈኒኻለይ፣ ጆሲ ዓርከይ ንበሎ፣ ዮሴፍ ዓርከይ ንበሎ፣ ዋላ ካልእ ሰብ ንበሎ፣ ከይዱ ነታ ስራሕ በጋጣሚ እኮ ክትመጾ ትኽእል እያ ኣብ ርእሱ እኮ። ተጸልዩ ድዩ ዋላ ናይ መን እያ ገለ። ሕጂ ኣብ ናትካ እንድሕር ፈንያ ግን ኣነ ወዲኤ ኣለኹ። ኣብ ባንከይ ዘእትኽዎ ገንዘብ፣ ስታይ ኣብ ሸልፍካ እንድሕር ኣልያ በዚ፣ ኣብዚ ብድሕርኻ ሸልፍካ እንድሕር ኣልያ መጽሓፈይ ተወዲኣ እያ። ናብ ህዝቢ እንድሕር ኣቃሊሕኻዮ ወይ ርእየለይ ኢለ ሂበካ እሞ በዚ እንድሕር ኣልያ ካባኻ እያ ሞሊቓ ማለት እዩ። እንተ ኣብ ድምፂ ሓፋሽ ዝተቓልሐ፣ ኣብ ባህላዊ ጉዳያት ከኣ ብዕቱብነት በቶም ኮሚተ መመይቲ ገለ ትጽናሕ ተባሂሉ፣ ክትሰፍሕ ኣለዋ ተባሂሉ፣ ክጽውዑላ ድዮም ኣብ ኣየናይ ኣጋጣሚ የብልዋ እናተባህለ ከሎ፣ ተመሊሶም ንዓኣ ወሲዶም፣ ኣስማት ምጥቃስ ብዙሕ ኣይደልን እየ፣ ኣብ ዝናር ጥበባት ኣብ ቴሌቪዥን ተቓሊሓ 5,000 ረኺቦም። እቲ ጸሓፊኣ ከም ዝብለካ ዘለኹ ክዳን ዘይቀየረ፣ ጸሓፊኣ ሓርነት እዩ። ብልክዕ እዚ ናተይ። ነዚ ኸኣ ብዕቱብ ክሕዞ ኣለኒ። ምኽንያቱ ኣነ ከምዚ ብኳሌታ እንድሕር ሒዝካኒ ብኳሌታኻ ክሕዘካ እየ። እቲ ዝዓርቀና ፖሊስ ድዩ፣ ንዓይ ድዩ ክገንሕ፣ ንዓኻ ድዩ ክገንሕ፣ እቲ ዝዓርቀና እዩ ዝዓርቀና። እቲ ዝበልካኒ ክነግሮ እየ ኣነ፣ እቲ ዝበልካኒ ከኣ ንስኻ ትነግሮ ኢኻ። ዝፈርደና እቲ ዝዓርቀና እዩ። ማሕበር ሙዚቀኛታት ከኣ ክስእት እየ። ማሕበር ሙዚቀኛታት ከኣ እታ ጉዳይ ርእዮማ። ብዕቱብ ሒዞማ ኣለዉ። ሕጂ እዚ ኩሉ ዘምጽኦ ጸገም እንታይ እዩ ተኢልካኒ፣ ሓርነት ሓጋዚ ስለ ዘይብሉ እዩ። እምበር ኣነ ንድምፂ ሓፋሽ ከቃልሖ ከለኹ፣ ብናይ ድምፂ ሓፋሽ ጥራይ እውን ኣይምበልኩ፣ ኣብ ቴሌቪዥን ምሰራሕኩዋ። ባዕለይ ስታይ ገይረ የብለይን። ሰልዲ የለን። ስለዚ በዛ ቴሌፎን ዝህቦም ገለ ዘለኹ፣ ከምኡ ስራሓት እውን ካልእ ዘጋጠመኒ ኣሎ። ብኸምዚታት ብዙሕ ስታይ ዘብለኒ ኣሎ። ንኣብነት እስኩጆ እውን ትበሃል ሰሪሐ ኣለኹ። ከምኡ ሕጂ ናይዚ ኩሉ እንታይ ተኢልካኒ፣ እዚ ኩሉ ከዕልለካ ዝጸናሕኩ ናይ ሕጽረት ናይ ገንዘብ እዩ። ሕጂ ኣነ ክሰርሕ እኽእል እየ፣ ዝምውለኒ፣ ዝተሓባበረኒ እንድሕር ረኺበ፣ ከም ዝብለካ ዝጸናሕኩ፣ ሓጻቢት ሎሚ ሂብኩምኒ ኣለኹም፣ ኣነ ኸኣ ጽባሕ ሳሎን ድያ ዕትሮ ጋዝ ከኣ ክገዝእ እየ ማለት እዩ። ሕጂ በዚ ከኣ ተደጋጊፍና ንኸይድ ኣለና ማለት እዩ። እቲ ናይ ጻዕሪ ናይ ጥበብ ከኣ ፍርያት ከም ዘለዎ ይርዳእካ ማለት እዩ። ሕጂ 07 17 31 09 እንድሕር ደዊሎም ሓርነት ወረደ ክቕበሎም ከም ዝኽእል። ጽቡቕ። ሕራይ ሓሪ፣ ኣነ እውን ኣዝየ ዘመስግነካ። ኣብ መወዳእታ ምስጋና ትህቦም ሰባት ተልዮም ዕድል ክህበካ እየ። ኦኬ፣ ብጣዕሚ ብጣዕሚ ቅድም ዝኣገረ እቲ ከም ኣቦይ ኮይኑ ንዓይ ኣብዚ ክበጽሕ ላዕልን ታሕትን ዝበለ ሌተናል ኮሎኔል ሃይለ መስፍን ኣዝየ ኣዝየ የመስግኖ። ብምሉኡ ንእዚ ማእከል ብምሉኦም ዝገበሩለይ፣ ክሳብ ሕጂ ገዛ ዘይነበረኒ ገዛ ከም ዝረክብ ዘበሉ ብምሉኦም፣ ብዓቕሞም እውን ክንገብረልካ ዝብሉ ብዙሓት ኣለዉ። ንኸምዚ ኢለ ከብል ካብ ኩነታት ጥዕናይ ኣትሒዙ ካብ ዘብሉ ዝነበሩ የዋፅኡለይ ነይሮም፣ እዞም ናይት ገይሮምለይ ነይሮም፣ እዞም ስነ ጥበባውያን ኣብዚ ዓብዪ ተራ። ሱዳን ከይድካ ንክትሕከም። እዋ፣ ኣብ ሱዳን ከይደ ንክሕከም ኣዝዮም እንታይ ዝገበሩለይ እዮም። ነዚኦም ከመስግኖም ከለኹ የማነ ኣኽሊሉ፣ ከምኡ እውን ሙዚቀኛታት ብምልኦም በዓል ወዲ ሻውል፣ ብምልኦም ደረፍቲ ዳዊት ሽላን ሓዊስካ ብምልኦም ብምልኦም እቶም ዘይጠቐስክዎም እውን ከም ዝነበሩ ርዱእ ኮይኑ፣ ከም በዓል ቃልኣብ ተወልደመድህን ኣብ ዝኾነ ክሳብ መርዓይ ከይተረፈ ምስ ዳዊት ሽላን ዳርጋ ማዕረ እዮም ምስታይ ዝገብሩለይ። ኣዝየ እየ ዘመስግኖም። በዓል ተስፋልደት ኣብርሃ ወዲ ሳቫና፣ በዓል ተስፋልደት ኣብርሃም ወዲ ሳቫና፣ ብዙሓት ኩሎም ስነ ጥበባውያን በዓል ናሆም መስቶም በሎ ዋላ ራሻ በሎ ናይ ብሓቂ እቶም ጽቡቕ ዝገበሩለይ፣ ስጋብ መርዓይ ከይተረፈ፣ በዓል ኣብርሃም ገብረሂወት ኣንቲኮ ኣብ ናይት ሓገዘይ ፖስተር ወፂኡ፣ ነቲ ስታይ ንመስሓቢ ዝገበረ፣ መንግስተ ሰማይ ዋርሳ ወይን ሃረግ ምስ ጓል ሰናይት ኣሚነ ምስኣ ኮይነን፣ ብምልኦም በዓል ሲዶና ኩሎም፣ ብምልኦም ኣስማቶም ዘይጠቐስኩም ኣዝየ ዘመስግኖም ጽቡቕ ዝገበሩለይ። ከምኡ እውን ተዓሚራ፣ ዳንኤል ተኽለሃይማኖት፣ ተስፍኦም ዑቕባይ፣ ሰሚር ወዲ ዓብዱ፣ በዓል ሳሙ፣ ብምልኦም ብሓባር እቶም ጀምዓ ኣብ መርዓኻ ብዕራይ ሒዞም ክመፁልካ መዛወሪ ገንዘብ ክህቡኻ፣ እሞ ከዓ ነዚ ዓንተቦ ዝገለፅኩልካ ነዚ ከዓ ሪኦም ከዓ ምስ ወለድካ እውን ላዕልን ታሕትን ክብሉ ኣብ ጎንኻ ክኾኑ፣ ካብዚ ዝዓቢ የለን። ከምኡ እውን ዘማች ናይ ብሓቂ ዘብሎ ወዲ ሻውል፣ ዘማች ከዓ ብውልቁ ፕራይቬት ዝገበረለይ ሓገዝ ኣይርስዖን እየ። ምክንያቱ ምስቲ ስነ ጥበባዊ ምዃነይ እንታይ ከብል ኣለኒ ኢሉ ጽቡቕ ሓገዝ ዝገበረለይ፣ ካልኦት እውን ብምልኦም እዞም ደቂ ሓወቦይ ኣዝየ የመስግኖም። ምናልባት ረሲዐ እንተኾይነ ከዓ ኣይትሓዙለይ ይብሎም። በዓል ኣብርሃም ዘርእዝጊ፣ በዓል ዳዊት ፓቸ ከዓ ኩሉ እቲ ስታይ የብሉኒ። ከምኡ እውን ኣማኑኤል በርሀ፣ ኣብቲ ቅድም ብፍላይ ኣዚና ንቀራረብ ስለ ዝነበርና ጽቡቕ ንወሃሃድ ነርና። እሱ ጽሑፋቱ ከርእየኒ ከሎ ኣነ ጽሑፋተይ የርእዮ፣ ኣብዚ ከምዚ ተጋጊኻ ኣለኻ፣ ኣብዚ ከምዚ ከምዚ ንግበራ ገለ እንዳበልና፣ ናይ ንባብ ንባዕሉ ናይ ንባብ መንፈስ ምስ ኣማኑኤል በርሀ ነርና። ከምኡ እውን ሙሴ ባባ ሓሊብ፣ በዓል ሙሴ ባባ ሓሊብ፣ እቲ ንኩሉ ናይቲ ሞያ ከም ስታይ ኮይኑ ዘበለኒ ማለት እዩ። ኣዝየ የመስግኖ። ሓሪ ልባዊ ምስጋና ነቕርበልካ ስለ ዝሃብካና ዕድል ልባዊ ምስጋና እየ ዘቕርበልካ ብሽም ሳልሞን ኢንተርቴይንመንት። ዝኸበርኩም ተዓዘብትና፣ ነዚ መደብ እዚ ክውን ንምዃን ዝተሓባበረና ካብ ሳልሞን ኢንተርቴይንመንት ፊልሞን ገብረዮናስ ልባዊ ምስጋና ነቕርበሉ። ተዓዘብትና እውን ኣብዚ መደብ እዚ ሳብስክራይብ፣ ላይክ፣ ሼር ብምግባር ምሳና ሓቢርኩም ክትጓዓዙ ኣቐዲምና ንዕድመኩም። ኣብ ዝቕጽል ምስ ካልእ ስነ ጥበባዊ ዘላሊ ትሕዝቶ መደብ ሒዝናልኩም ክንቀርብ ኢና። ንጉዕዞ ስነ ጥበባዊ ህይወቱን ድሕረ ባይትኡን ውልቃዊ ህይወቱን ዝገልጽ መደብ ሒዝና ክንቀርብ ኢና። ክሳብ ሽዑ ሰሰናዩ ንኹላትና። ሰላም። Thank you, thank you, thank you. ሳልሞን ኢንተርቴይንመንት። ሳልሞን፣ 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 ሳልሞን።